እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ኣገልግሎት ትግርኛ ብ9485 ብ12040 ብ13765 ኪሎ ሄርዝ ወይ ከዓ ብ31 ብ25 ብ22 ሜትር ባንድ ዝመሓላለፈልኩም ኩል ግዜ ምሸት ካብ ሰዓት 4 ስጋብ 4 ፈረቓን ወይ ድማ ካብ ሰዓት 10 ስጋብ 10 ፈረቓን ካብ ዋሽንግተን ዲሲ ዝመሓላለፍ ዕለታዊ መደብና ሕዚ ይጅመር። كم يتمسي زخبركم سمعتنا لو محاموس شمون تحمل 2013 عام تمرت ويكا باقوزادر أوروبا حمل 15 نيو صرف السايب بملل أمسهم كسنحي مدبنا بزينا دحر مجمار كتم حمرة أمونغو حيلتات أمحارة سراويت فيدرال حيلتات تقراين زتلا على حدش من الصحابات ملكيتو ما أخل سحبتتو وقو خوينا خمزلا نتي زلوت رزار مدبن كلو النايو كمون ننبراون وناون كنتات عملكيتو مس أبال أمرارحا منقست تقراي وهابو قال ما أخلاي كوماند تقراين جيتاتشو رداس تقبرا قال محتد قال أكفالو كقربيو نخلو مسانات نحكم مدبات ناخد كتاتلو نقدم ناب على تاوزينا خسكركم تولدو لقبريل قاطليو يا قميلي سارة بقطتا كاب استوديو دمس أمريكا استوديو قطر خلط كما يمسيهم عاب منستري قداد وصا إثيوبيا منستر ديتا امباسادر ريدوان حسين لومي أبزهاب ومجلسي بشم قراب رديئت نحوحات زعتقوا وهاتي سبعاوي رديئت كمزلو بمتكاس منقستي نقال يوم تكالاس سبعاوي رديئت كابتها هاجر كبارروم كمزخيلات انكعوم بخال وقن نخلل تقرأي دا قمز مرح زلو دكتور دبرتسين قبر ميكائيل رديئت بديت أقام انتان كمحلالف تقصيد دوابلنا سراويتنا خاب تقرأي غاوسينا نابلو كابن تقرأي كايز نبرينا آيرن مدرن مقعازيا بمعصاو حاجز يخون كالوت أقلقلوتات كقارس غيرهم كبل نفدرال منغستي كاسيسولو وكيلنا كندي أبات زلعخو بيترا سلطان ترجمو كأوروبي أمباسادر ريدوان حسين أبتي لو محمد صاحب ومجلسي إثيوبيا أب تاريخها كابزقات موها بالدوتات اتزخبدا أبز وانزي أقات موالو اتهاجر نختبتن سعنتو ان حيالو يمسو كمزلو بمحبار فتو تهاجرات نخدقفات أوعي تقريبا مالو أب تقراي مزتفتر تحت سباو مسلات أساسيرو أبيت مغري سباو مسلات عبرات هاجرات زصدقو سانة أبلع لإثيوبيا اقدا نمن بارز علمك المكونتيو بمبال اتم أمباسادر بصنع كونينوم اللو أمباسادر ريدوان حسين أبزها ومجلسي منقست زتقبرو بينا ومقراط توخصن نسرحة التكالات رديئت نمرقا في حتو نزنبرو عالم لغاو تكالاتن ملسيخون ايو تبايلو تحسيبو نيرو قودائي زبالو زنبالتاتون كمزق أتصالو قليطام منقست تاكسو أقومو أكبابين لكو يوطاو تخصي الدب أبيلو ناتي كبابي قدفو زواتة ناتي هزبي عرفتي نسلام عدل كهب سلازمارات أمبر لناي قنبار وق ملوات أي نبراني لهم جن كلاتنا نحطو زنبرا مقراص تصابقو نهزب عرفتي رديئت نمبصح زخ البايتا عب مفتار زقود يمو إيلو زخونن أكال بزح زي مخانو وق دو نقبل يدل دخأي نيرو زبل حتو منقستي نقبقس أقددو إيلهم بروغرام مقبع عالم هزوز حاجز يدليوم ايو نابزبالهم 4 مليون هزبتك بسنكي صعوق فتشا أبقزيو كبصح أيكالكون كم زبال يذكر كالوت تكالات رديئت بوغنن زي تقدبه من قصقاص نخرخبا لو مغوني حتى اللواء أمباسادر ريدوان حسين قنا قبل علم منقستي نزق أربو سمع تحتات ينسقوا أمباسادر ريدوان حسين وسيخهم بشم رديئت نحوحات زعتقو أتحابابرتي سباو رديئت اللو منقستي نقال يوم تكالات رديئت كاب إثيوبيا كبار روم يخيل ايو كم زبالوون زين حبر منقست إثيوبيا بينهم مقراص تخزب بمتكبار نسراويتو كاب تقراي زوصة نسلام تبهايل إنيرو واقا يخفل اللو زبالو أتم أمباسادر حوحات زجمر متنخال انت قتسيلو قنا منقستي نوسانو قمقمو سقمتي نموساد كم زقدد محبر سب عالم ون نتكبار حوحات كوخن حاتيتهم يبل ريبورت كينيدي أباتا زي كم زيلك الله بريزيدنت كل الله منقست تقراي دكتور دبرتسين قبر مكائل أبز قرب أبزها ومجلسي كم زيلهم نيرهم بحركس رديئت دليس أقام انت كم حلالف تقصدوا بلنا سراويتنا كاب تقراي وصينا ناولو كابن نابن تقراي كايز مرنا عمدرن أيرن ترانسبورت بمعصاو حاجز يكون كارو قلقالتات قوارز غيرملو نا إلكتريك تيليكوميونيكيشن كالو قلقالتات بمقراص
ህዝቢ ትግራይ ናይ ምጽናት ገበኖም ሕዙን ይቕጽሉ ኣለዉ ዶክተር ደብረጽዮን ኣብ መግለጺኦም ህዝቢ ትክልል መሰሉ ንምርግጋጽ ዝጀመሮ ቃልሲ ከም ዝቕጽለሉ ድሕሪ ምግላጽ ፈተውቲ ሃገራት ዝጀመረኦ ደገፍ ንክቕጽላሉ እውን ሓቲቶም የቐኒልና በትረ ክልላዊ መንግስቲ ኣምሓራ ሕወሓት ኣብ ልዕሊ ኢትዮጵያ ዘውርዶ ዘሎ በደል ብዝምልከት ማሕበረሰብ ዓለም ፍትሓውን ሚዛናውን ኣካይዳ ኣይተኸተለን ኢሉ ንኢትዮጵያ ንምድሓን ዝተፈላለዩ ክልላት ፍሉይ ሓይልታትን ናብ ግንባር ከም ዘንቀሳቐሳ እውን ወሃቢ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነህ ሓቢሩሎ ኣሴር ምስጋናዊ ካብ ባህር ዳር ዝለኣኸቶ ጸብጻብ ኣሎ ገብረ መድህን ከቕርቦ እዩ ፌደራል መንግስቲ ኣብ ትግራይ ዘካይዶ ወፍሪ ገለ ናይ ወፃኢ ሓይልታት ብዝተጋገየ ኣገባቢ እዩ ዝሪኦ ዘሎ ዝበሉ ወሃብ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ መንግስቲ ንዝህቦም ትክክለኛ ሓበሬታ ድሌት የብሎምን ኢሎም ካብዚ ተላዒሎም ዝህብዎ ውሳነ እውን ዝተዛብዐ እዩ ኢሎም ኣቶ ግዛቸው ናይ ማይካድራ ጭፍጨፋ ከም ኣብነት ኣቕሪቦም ኣለዉ መንግስቲ በይናዊ ተኽሲ ጠጠው ንምባል ምስ ወሰነ ህወሓት ንተወለድቲ ትግራይን ናይ ኤርትራ ስደተኛታትን ክቐትል ከሎ ድምፁ ዘስምዐ ዋላ ሓደ ሓይሊ ነበረን ኢሎም በዚ መንፅር ንሓደ ናይ ወፃኢ ሚድያታት እውን ነቒፎም ኣለዉ ህወሓት ንህፃናትን ደቂ ኣንስትዮን ናብ ኩናት ክቁስቁሶም ከሎ ዋላ ሓደ ናይ ወፃኢ ሚድያ ዘይምፅብፃቡ ምሕዛኖም ገሊፆም ሚድያዎች ገብተው እንዲዘግቡ ፈቅደናል ቦታው ድረስ የትኛውም አደረጃጀት ገብተው እንዲያዩ ሚድያታት ኣትዮም ክፅብፅቡ ፈቒድና ኢና ንዝኾነ ይኹን ኣወዳድባ ክርእዩ ፈቒድና ኢና ሓቂ ንምዝራብ ግን ኣይደልዩን ብምልኦም ገለገሊኦም ናይ ምዕራባውያን ሚድያታት ነዚ ዝተሸጡ እዮም ሓቂ እናሓደረ ምፍላጡ ኣይተርፍን ሓቂ ምሳና ኣሎ ንሕና ዝተበደልና ኢና ኣብ ልዕሊ መንነትና ዝመፀና ኢና ናብ ውግእ ንኣቲ ዘለና ኣሐይልና ክንቕጽለሉ ኢና እዮም ኢሎም ናይ ሕወሓት ኣጀንዳ ንኢትዮጵያ ምፍራስ እዩ ዝበሉ ኣቶ ግዛቸው ኢትዮጵያ ክትፈርስ ከላ ጠጠው ኢሉ ዝርኢ ስለዘየለ ክልላት ፍሉይ ሓይልታት ናብ ግንባር ኣብ ምልኣኽ ይርከቡ ኢሎም የኦሮሚያ ብሔራዊ ክልላዊ መንግስት እና የሲዳማም ብሔራዊ ክልላዊ መንግስት ልዩ ኃይላቸውን እየላኩ ያሉት ናይ ኦሮሚያ ብሔራዊ ክልላዊ መንግስትን ናይ ሲዳማ ብሔራዊ ክልላዊ መንግስትን ፍሉይ ሓይሎም ኣብ ምልኣኽ ዝርከቡ ብቤት ምክሪ ወከልቲ ህዝቢ ኣሸባሪ ጉጅለ ተባሂሉ ዝተመደበ ናይ ሓባር ጸላኢና ስለዝኾነ ናይ ሓባር ጸላኢና ድማ ንናይ ኢትዮጵያ ህልውና ሓዊሱ ሓደጋ ስለዝኾነ እቲ ግጭት ኣብ መንጎ ኣምሓራይን ትግራይን ስለዘይኮነ ኢትዮጵያ ኣብ ቀረባ ክነፍርሳ ኢና እናበሉ ስለዝሰብኩ በዚ ደረጃ ይሕግዙና ከም ዘለዉ ክፍለጥ ኣለዎ እዮም ኢሎም መራሒ ክልል ትግራይ ዶክተር ደብረጽዮን ኣብ ዝሃቦ መግለጺ ውግእ ዘካይዱ ዘለዉ ብሓይሊ ዝተተሓዙ ከባቢታት ነፃ ንምውፃእ ኢሎም ኣብቶም ዝሓለፉ 8 ኣዋርሕ ንሕገ መንግስቲ ብምጥሓስ ክልል ትግራይ የመሓድሮም ንዝነበሩ ከባቢታት ብሓይሊ ዝሓዝኩም ኣካላት ብህፁፅ ውፁ ክብሉ ዘጠንቀቁ ዶክተር ደብረጽዮን እንተዘይኮይኑ ግን መሰልና ብሓይሊ ክነኽብር ኢና ምባሎም ይዝከር ዶክተር ደብረጽዮን መሰላት ህዝቢ ናይቲ ክልል ንምኽባር ዝጀመሮ ቃልሲ ከም ዝቕጽለሉ ሓቢሮም ኣለዉ ክልል ኣምሓራን ገለ ሰበስልጣን ፌደራል ግን ህወሓት ከባቢታት ወልቃይትን ራያን ናብ ትግራይ ዝሓወሶ ቅድሚ 30 ዓመታት ዝሓዞ ስልጣንን ሓይልን ተጠቂሙ እዩ ይብሉ እቶም ቦታታት ናብ ትግራይ ዝተሓወሱ ሕገ መንግስቲ ቅድሚ ምጽዳቁ ምዃኑ ሕጋዊ መሰረት የብሉን ይብል ጸብጻብ ኣስቴር ምስጋናው ናይ መስግን ገብረ ኣብ ክልል ትግራይ ዝርከቡ ኤርትራውያን ስደተኛታት ይጥቅዑ ከም ዘለዉ ኤጀንሲ ጉዳይ ስደተኛታትን ተመለስትን ኢትዮጵያ ኣፍሊጡ ዳይሬክተር ኮሚኒኬሽንን ርክብ ህዝብን ኣራ ብኣካል ንጉሰ ንቪኦኤ ኣብ ዝሃቦ መግለጺ ሕወሓት ኣብ ልዕሊ ክልተ ማዓስከራት ጉድኣት ኣውሪዱ ሕጂ እውን ኣብ ልዕሊ ዝተበተኑ ስደተኛታት መጥቃዕቲ ይፍጸም ከም ዘሎ ሓበሬታ ኣለና ኢሉ ዓለም ለኸ ማሕበረሰብ ንጸጋመት እቶም ስደተኛታት ኣብ ምቕራፍ ሓላፍነቱ ክፍጽም እውን ጸዊዑ ኣሎ ኮሚሽነር ጉዳይ ስደተኛታት ሕብራት ሃገራት ኣብ ክልል ትግራይ ብዛዕባ ዝርከቡ ስደተኛታት ኣዝዩ ከም ዘሻቐሎ ገሊጹ ኣሎ ንዚ ብዝተሓሓዝ ካብ ሕወሓት ዝተባህለ ነገር የለን ብኻልእ ወገን ናይ ሕብራት ሃገራት ጉዳይ ስደተኛታት ዩኤንኤችሲአር ኣብ ማዓስከራት ማይ ዓይንን ዓዲ ሓሪሽን ዘሎ ኩነታት ብቕልጡፍ እናሓመቐ ይኸይድ ኣሎ ድሕሪ ምባል ሞት ሓደ ስደተኛ ተረጋጊጹሎ ማእሰርቲ መውቃዕትን ዝምታን ከም ዘሎ እውን ዝእመን ጸብጻባት ኣሎ ኢሉ ኣሎ ጽባሕ ስፍሕ ዝበለ ጸብጻብ ክህልወና እዩ እዚ ድምፂ ኣሜሪካ ዋሽንግተን ምክትል ፕሬዚደንት ሱዳን መሐመድ ዳጋሎ ኣብ ደቡብ ሱዳን ምብጻሕ ብምግባር ምስ ፕሬዚደንት ሳልቫኪር ተራኺቦም ዕላምኡ ነቲ ኣብ 2018 ናብ ኢትዮጵያ ዝተኸተመ ውዕል ሰላም ንኽትግበር ንምልፋእ ምዃኑ ተገሊጹሎም ድሕሪ ትርክብ ዝተዛረበ ዳጋሎ ሱዳን ንመሻርክቲ ሰላም ደቡብ ሱዳን ምሕጋዛ ክትቅጽል ኢሉ ንርግኣት ደቡብ ሱዳን እንኳ መራጺ ነቲ ዝተኸተመ ውዕል ምትግባር ጥራሕ ምዃኑ እውን እቲ ምክትል ፕሬዚደንት ሱዳን ተዛሪቡሎም ኣብ ሓስትቲ ኣብ ኢትዮጵያ ዝተኸተመ ውዕል ሰላም ኡጋንዳን ሱዳንን እየን
ፕሬዚደንት ባይደን ምስ ቻንስለር ጀርመን አንገላ መርከል ሎሚ ኣብ ዋይት ሃውስ ተራኺቦም ተማይጦም መርከል ድሕሪ ኣብ መስከረም ዝግበር ምርጫ ካብ መንግስቲ ከምትወፅእ ኣፍሊጣ ኣላ። ቻንስለር ጀርመን ትገብሮ ዘላ ምብፃሕ ነቲ ዓሚቕ ምሕዝነትና ዘንፀባርቕ ኢሉ ኣሎ ዋይት ሃውስ። ባይደንን መርከልን ብርክት ዝበለ ዓለማዊ ዛዕባታት ኣልዒሎም ክዝትዩ መደብ ኣለዎም። ኩባ ኣብ ልዕሊ ዝኣቱ መግብን መድሃኒታትን ክትገብሮ ዝፀንሐት እግዳታት ንግዚኡ ኣልዒላ። በፃሕቲ ናብቲ ሃገር ክመፁ ከለዉ ሒዞሞ ዝመፁ መግብን መድሃኒትን ዝነበረ ደረት ያተፈኩስ ዘላ ኩባ እዚ ድማ ከም ረኣያ ምላሽ ነቶም ኣብ ፅርጋታት ወፂኦም ሰልፍ ክገብሩ ዝቐንደ ይመስል ተራእዩሎም። ኣሽሓት ሰልፈኛታት ንሕፅረት መሰረታዊ ቀረባት ምድራስ ሲቪላዊ ናፅነት ከምኡውን ንኣተሓሕዛ ኮቪድ ኣመልኪቶም ኣብ ምልእቲ እቲ ሃገር ናይ ተቃውሞ ሰልፍታት ክገብሩ ቀንዮም እዮም። መንግስቲ ኩባ ግን ተሓተቲ ናይቲ ፀገም እቲ ንዓመታት እገዳ ገይሩ ንኢኮኖሚቲ ሃገር ናብ ምፅዳፍ ገፁ ዝሸመመ መንግስቲ ኣሜሪካ እዩ ዝብል ምላሽ ዝህብ እዩ። ከም ሜክሲኮ ዝበላ ሃገራት እውን ንህዝቢ ኩባ ምሕጋዝ ዝኣክል ዝከኣል ይቕረታ ነቲ ማዕቀባት ብምፍኳስ እዩ ዝብል ርእቶ ይህብ ኣለዋ። ኣብ ሃይቲ ሓላፊ ፀጥታ ቤት መንግስቲ ዲሜትሪ ሄራልድ ኣብ ትሕቲ ቀይዲ ኣትዩ ከም ኣካል ናይቲ ኣብ ጉዳይ ቅንፀላ ፕሬዚደንት ጆቨኒል ሞይስ ዝግበር ዘሎ መርመራ እዩ። ንሱ ኣብ ትሕቲ ቀይዲ ዝኣተወ ፍሉይ ዓቃቢ ሕጊ ንሕቶ ደሊዎ ስለ ዘይቀረበ እዩ ይብል ፀብጻብ ሲኤንኤን። ፕሬዚደንት ጆ ባይደን ሓደ ፍሉይ ልኡኽ ናብ ሃይቲ ኣበጊሱ ኣሎ ኣብቲ ምርመራ ንምትሕግጋዝ። ኣብ ምዕራባዊት ከተማ ጀርመን ኮብለንዝ ዝወቅዐ ከቢድ ዝናብ ውሕዱ 7 ሰባት ቀቲሉ ህንፃታት ዓይኒ መካይን ፋሕብትን ኣእትዩ። ከም ሓበሬታ ፖሊስ ኣሳት 50 ዝኾኑ ሰባት ኣብ ናሕሲ ህንፃ ደይቦም ዘድሕኖም ይፅበዩ ኣሎም። ብዙሓት ሰባት ጠፊኦምና ዝብሉ ከም ዘሎ እውን ፖሊስ ጀርመን ሓቢሩ ኣሎም። ኣብ ኣተኣላልያ ቫይረስ ኮሮናን ብዝረኣይ ጉድለትን ዝሰዓበ ብልሽውናን ተኸሲሱ ካብ መዝነቱ ክወርድ ህዝቢ ዝፅውዖ ዘሎ ፕሬዚደንት ብራዚል ጃይር ቦልሶናሮ ብሓደጋ ዜጋ ብዝወረዶ ኣካላዊ መጥቃዕቲ ኣብ ሕክምና ይእለ ኣሎ። ዜና በዚ ፍጻም። ንዜና ተወልደና መስገን እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ቅድሚ ናብ መደባት እዚ ዕለት ምስጋርና ነዚ ዝስዕብ ድምፂ ክስማዐኩም። እዚ ሬድዮ ድምፂ ኣሜሪካ እዩ። ድምፂ ኣሜሪካ ምሸት ካብ ዋሽንግተን ዲሲ ዝፍንዎ ፕሮግራም ጀሚሩ። ብሓን ደምስኹም ክቡራት ሰማዕትና ዋሽንግተን ዲሲ ካብ ዝርከብ ሬድዮ ድምፂ ኣሜሪካ ካብ ቁፅሪ 17 ስቱድዮ ብቋንቋ ትግርኛ ፈላማይ ዜና ዘስማዓኩም ምኒ ኣፈወርቂ። እዚ ሰማዕኩምዎ ድምፂ ቅድሚ 25 ዓመት ልክዕ ከምሎም መደብ ቋንቋ ትግርኛ ፈነው ክጅምር ከሎ ዝተፈነወ እዩ። ሎሚ 15 ሓምለ 2021 ራድዮ ድምፂ ኣሜሪካ ፈነው ቋንቋ ትግርኛ መበል 25 ዓመት ትፅምብላላ። ፈነው ቋንቋ ትግርኛ ኣዳነች ፍስሃየን ንጋዜጠኛ ምንያ ኣፈወርቅን ሓዊሱ ክልተ ጋዜጠኛታት ፈለማ ጀሚራ። ቀስ በቀስ ከዓ ናብዚ ሕዚ መዓልታዊ ናይ ፍርቂ ሰዓት መደብ በፂሓላ። ማዕረ ምስፋሕ መደባት ከዓ ኣብዚ እዋን እዚ ፈነው ቋንቋ ትግርኛ ን4 ቀወም ተሓዊሱ 7 ኣባላት ኣብ ዲሲ ሪፖርተራት ከዓ ኣብ ኣስመራ 1 ኣብ መቐለ 2 ኣለዋ። ብሓፂር ማዕበል ጥራሕ ዝነበረ ፈነወ ድማ ብተመሳሳሊ ብቐጥታ ኣብ መስመራት ዩቲብን ፌስቡክን ከምኡውን ብመገዲ ሳተላይት ይፍነሎ። በዘጋጣሚ ድምፂ ኣሜሪካ ኣብዚ ናይ ርብዕ ዘመን ዕድሚኣ ንሰማዕታ ወትሮ መደባትና ዝህብትሙ ተሳተፍትን ወከልትን እንቋዕ ናብ ዝብቃዕና እናበለት ነዚ ሓየለ ምትሕብባር ትፅውዕ። ኣብቲ እዋን ኤዲተር ክፍሊ ትግርኛ ዝነበረትን ኣብዚ እዋን ኣብ ክፍሊ ኣምሓርኛ እናሰርሐት ትርከብ ጋዜጠኛ ኣዳነች ፍስሃየ መልእኽቲ ኣለዋ። ናይ ትግርኛ ኣገልግሎት ካብ ዝጅምር ሎሚ 25 ዓመታት ገይረሎ እንቋዕ ብፅሐኩም እንቋዕ ደስ በለኩም እውን ክብለኩም ፈቱ ጽቡቕ ስራሕ ትገብሩ ከም ዘለኩም እውን ክነግረኩም ደሊ። ብፍላይ ብዛዕባ ጦርነትን ግጭትን ካብ ርሑቕ ኮንካ ወረ ምቕራብ ከቢድ ምዃኑ ግልጽ እዩ። ግን ብዝኸኣልኩምዎ መጠን ሚዛናዊ ፕሮግራማት ንምቕራብ እትገብርዎ ጻዕሪ ዝሕጉስ እዩ እሞ ቀጽሉሉ ክብለኩም። እትና ኣብ ዝቕፅል ሰሙን ንርብዕ ዓመት ምጅማር ፈነው ቋንቋ ትግርኛ ሬድዮ ድምፂ ኣሜሪካ ዝምልከት መደባት ሒዝናልኩም ክንቀርብ ኢና። ናብ መደባትና ክንሰግር ከተማ ሑመራ ኣብ መንጎ ሓይልታት ኣምሓራ ሰራዊት ፌደራልን ሓይልታት ትግራይን ሓዳስ መስሕብ ኩናት ኮይና ዘላ ስፍራ እያ። ጋዜጠኛታት ኣገልግሎት ዜና ፈረንሳ ኣብታ ከተማ ቀንዮም ንዘለዎ ጥረ ኣመልኪቶም ጽሒፎም ኣለዉ።
አብርሃም ተስፋልኡል ነዝተርጎሞ ገብረ መድን አንቢብዎ ኣሎ ናብኡ ክስገረኩም ፋዋ በራ ቅድሚ 30 ዓመት አቢሉ ካብ መንበር ገዝኡ ምስ ወፀ ንሱዳን ይምርሑ ነቲ ዘይምቹ ቦታ ብእግሩ ኣብ ዝጓዓዘሉ ዝነበረ እዋን ድማ ሓይልታት ትግራይ ካብኡ ብዙሕ ኣብ ዘይረሓቐ ቦታታት ይዋግኡ ነይሮም ተወላዲ ብሄር ኣምሓራ ዝኾነ ኣሰፋው ንዓዱ ዝምለሰሉ እዋን ካብ መምዕዳው ደኣ ኣይዕረፍ እምበር ን30 ዓመታት ዝኸውን ኣብ ካርቱም ኣብ ስራሕቲ ጽሬትን ካልእ ዕለታዊ ሸቕልን እዩ ክነጥፍ ጸኒሑ ዝሓለፈ ወርሒ ግን ሕልሙ ሰሚሩሉስ ምስቶም ብመንግስቲ ክጣየሱ ዝተጸውዑ ስደተኛታት ንሑማራ ተመሊሱ ነቲ ብንኡሽቱ ዝገደፎ ስራሕቲ ምሸላን ሰሊጥን ምስ ረኣየ ድማ ስርቕርቕ እናበለ ነብዐ ምጥያስን ምምላስን ከም በዓል ኣስፋው ዝኣመሰሉ ተወላዶ ኣምሓራ ነቲ ኣብ ከባቢ ሑማራ ብተወላዶ ትግራይ ተዓብሊሉ ዝነበረ በዝሒ ንምስትኽኻል እዩ ዕላምኡ እዚ መደብ ዝምበኣር ድሕርቲ ንኣሽሓት ዜጋታት ንስደት ሞት ምምዝባልን ድርቅን ዝመርሐ 18 ኣዋርሕ ዝወሰደ ኩናት እዩ ዝካየድ ዘሎ ሓይልታት ትግራይ ንወታደራት ፌደራላዊ መንግስቲ ስዒሮም ንርእሰ ከተማ መቐለ ድሕሪ ምቁፅጻሮም ንዓለም ኣደኒቖም እዮም እዚ ከዓ ጠመቶኦም ንኸም በዓል ኣሰፋው ዝኣመሰሉ ወረርቲ ኢሎም ጽውዕዎም ንምቅላስ እዩ ነፍሲ ወከፍ ስድሪ መሬት ትግራይ ነፃ ክሳብ ትኸውን ደው ኣይክብሉን እዮም ብኣገላልጾኦም ልሙዕ መሬት ምዕራባዊ ትግራይ ንመን ከም ዝብጽሖ ንኣምሓሩን ተጋሩን ወትሩ መሰከራኸረ እዩ ክልተ ተማዓደውቲ ሓይልታት ድማ በዚ ምኽንያት ህይወቶም ክኸፍሉ ድልውነቶም የርእዩ ኣሰፋውን እቶም ምስኡ ካብ ሱዳን ዝተመልሱ ኣስታት 15,000 ስድራ ቤታት ተወላዶ ኣምሓራ እምበኣር ካብቶም ህይወቶም ክህቡ ቁርባ ዝኾኑ እዮም ኣሰፋው ኣብቲ ምስ በዓልቲ ቤቱን 7 ደቁን ዝነብሮ ዘሎ ሓድሽ ናይ ሑማራ ገዝኡ ኮይኑ ነቲ ብሓይልታት ትግራይ ዝፍኖ ዘሎ ዘረባታት ዋጋ ከም ዘይህቦ ይጠቅስ ሓጉሒጎም ከውፅኡና ምዃኖም ይፍክሩ ኣለዉ ዝመፀ ይምፃእ ግን ካብዚኣ ዝነቕለና የለን ሳላ ፈጣሪ ግዜና መፅኡ እዩ ክብል ድማ ንኣገልግሎት ዜና ፈረንሳይ ገሊጹ ኣሰፋው ቅድሚ 30 ዓመታት ኣቢሉ ካብ ገዝኡ ክወፅእ እንከሎ ኣንጻር ናይቲ ቅድሚ ወርሒ ብሓጎስ ዝተመልኦ እዩ ነይሩ ኣብ ፈለማ ቴስዓታት ክወፅእ እንከሎ ሰራዊት ህዝባዊ ወያነ ሓርነት ትግራይ ነቲ ብመንግስቱ ሃይለማርያም ዝምራሕ ስርዓት ንምእላይ ኣብ ምቅርራብ እዮም ነይሮም ኣብ 1991 ኣቋፅራ ፈረንጂ ድሕሪ ምእላዮም ድማ ንዝመጽእ 27 ዓመታት ኣብ ፖለቲካ ኢትዮጵያ ዓብላሊ ቦታ እዩ ጸኒሕዎም ህወሓት ካብ ዘተኣታተውዎ ለውጥታት ነታ ሃገር ናብ 9 ክልላት ምምቃልን ንሑማራ ዘጠቓለል ምዕራባዊ ክፋል ድማ ናብ ትግራይ ምእታውን እዩ ነይሩ ነቲ ሓድሽ ቅርፂ ምምሕዳር ተወላዶ ኣምሓራ ከም ምምንዛዕ መሬት ደኣ ይረኣይዎ እምበር ተቃውሞኦም ከስምዑ ግን ኣይከኣሉን ሎሚ ሓያሎ ኣብ ምዕራብ ትግራይ ዝቕመጡ ተወላዶ ኣምሓራ ንምምሕዳር ህወሓት ቋንቋ ኣምሓርኛ ንምዝራብ እውን ዝፈርሕሉ ዝነበሩ ግዜ ሽቁረራ ኢሎም ይገልጽዎ ምዕራባዊ ክፋል ናብ ክልል ኣምሓራ ከኣቱ ኣለዎ ኢሎም ዝጉስጉሱ ተወላዶ ኣምሓራ ምፍረራሕ ካብኡ ሓሊፉ ድማ ማእሰርቲ እዩ ዝጽበዮም ነይሩ ክንደይ ስቃይ ርኤ እየ እንታይ ከም ዝገብሩኒ ክሓስብ እውን ኣኻኣሎ የብለየን ይብል ሲልታል ኣድማሴ ተደጋጋሚ ግዜ ኣደዳ ማእሰርቲ ምዃኑ ዝሓበረ ሓደ ካብቶም መራሕቲ ተወላዶ ብሄር ኣምሓራ ኣንጻር መንግስቲ ዝካየድ ተቃውሞ በርቲዑ ኣብ 2018 ኣቋፅራ ፈረንጂ ኣብይ ኣሕመድ ናብ ስልጣን ድሕሪ ምምጽኡ ግን ሚዛን ሓይሊ ህወሓት እውን ዘቢሉ ኣብ መንጎ ንዓመታት ኣብ ፖለቲካ መሪሕነት ዝጸንሑን ሓደስትን ብዝተፈጥረ ፍሕፍሕ ድማ ኣብ ወርሒ ሕዳር ናብ ኩናት መሪሑ ኣብ መንጎዚ መረር ኩናት ንሑመራን ከባቢኣን መን ተቆጻጸሮ እዩ ሓይልታት ትግራይ ድሕሪ ምንስሓቦም ምምሕዳር ክልል ኣምሓራ ምምሕዳሮም ክተኽሉ ግዜ ኣይወሰዱን ነቲ ብሕወሓት ዝቆመ ሓወልቲ ኣፍሪሶም ንወታደራዊ ማዓስከራት እውን ደምሲሶም ነባሪ ህዝቢ ናብ ክልል ኣምሓራ ግብሪ ዝኸፍለሉ ቅርፂ ቆይሙ ንህፃናት ብቋንቋ ኣምሓርኛ ዝምህራ ኣብያተ ትምህርቲ እውን ተመስሪተን ካብ በየርሑቕ ሰፈር ይምጽኡ ብዘየገድስ ድማ ንተወላዶ ኣምሓራ መሬትን ኣባይትን ብኣሽሓት ዓዲሎም ኣሰፋው እምበኣር ሓደ ካብቶም በዚ መስርሕ እዚ ዝተጣየሰ እዩ እቲ ብሃንደበት ንመፀ ለውጢ ንገሊኣቶም ካብ ኩቱር ተሓጓስ ከኣምንዎ እውን ኣጸጊምዎም እዩ ስዩም በሪሁ ዝተባሃለ ሓረስታይ ዳግም ከም ዝተወልደ እዩ ዝነግር ወዲ 58 ዓመት ደኣ ይኹን እምበር ሕዚ እውለድ ከም ዘለኹ እየ ንነብሰይ ዘእምና ዝሓለፈ ህይወተይ ረሳዓዮ ትርጉም ኣይነበሮን እዚ ምግናን ኣይኮነን ናይ ብልበ እየ ተሓጒሰ ክብል ድማ ይገልጽ ዓሰርተታት ኣሽሓት ተወላዶ ኣምሓራ ኣብ ዝኣተውሉ ክንደኦም ዝኾኑ ተጋሩ ድማ
መረበታቶም ገዲፎም ንሱዳን ወይ ድማ ውሑስ ናብ ዝበልዎ ካልእ ቦታታት ትግራይ ግዒዞም እቲ ምብዳም ህዝቢ ኣዝዩ ኣሻቃሊ ኮይኑ ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከን እውን ኣብ ወርሒ መጋቢት ምጽናት ዘርኢ ይፍጸማሎ ክብሉ ንባይቶ ኣሜሪካ ተዛሪቦም ነይሮም ላዕለዎት መራሕቲ ኣምሓራ ነቲ ክሲ ይንጸግብዎ ዳ ኣምበር ካብ ሕዚ እንድሓር ምዕራባዊ ትግራይ መምሕዳር ምስ ክልል ኣምሓራ ምዃኑ ይዛረቡ ጋዜጠኛታት ኣገልግሎት ዜና ፈረንሳይ ዑመራ ኣብ ዝበጽሕሉ እዋን እውን ኣመሓደርቲ ኣምሓራ ነቲ ዘሎ ሰላማዊ ኩነታት ከርእዩ ፈቲኖም እዮም ንተጋሩ ክወፁ ዘገደዶም ኣካል ከም ዘይነበረ ንምርኣይ ድማ ኣብቲ ዓዲ ተሪፎም ዘለዉ ተወላዶ ትግራይ ንምርኣይ ጽዒሮም ወዲ 67 ዓመት ተስፋይ ወልደ ገብርኤል ሓደ ካብቶም በቲ ኩናት ኣመና ተሻቂሎም ዝነበሩ እሞ ዝኾነ ፀገም ከም ዘጓነፎም ዝዛረቡ ትግራዋ እዮም ሰበስልጣን ኣምሓራ ብዝኣተውሎም ናይ ውሕስነት ቃል ምጽናሖም ድማ ንኣገልግሎት ዜና ፈረንሳይ ሓቢሮም እቶም ዝሃደሙ ተጋሩ ምስ ሕወሓት ኢድ ዘለዎም ምዃኖም ከዓ ይነግሩ ሓደ መንግስቲ ከይዱ ካልእ መንግስቲ ክመጽእ እንከሎ ብሓጎስ ክትቕበሎ ኣለካ ድማ ይብሉ ኣባይታ ዘሎ ክውንነት ግን ዝተፈለየ ስእሊ እዩ ዝህብ ተደጋጋሚ መጥቃዕትታትን ተኽስን ዕረፍቲ ኣይሃበን መራሕቲ ትግራይ እውን ደቂሶም ከም ዘይሓድሩ ተዛሪቦም እዮም መራሒ መንግስቲ ክልል ትግራይ ደብረጽዮን ገብረ ሚካኤል ኣብ ናይ መወዳእታ ቃለ መሕትቶም ናብቲ ናይ ቀደም ዶባት ክሳብ ዝምለስ ክቃለሱ ምዃኖም ኣመልኪቶም ነይሮም እቶም ንብረት መንግስቲ ትግራይን ውልቀ ሰባትን ዘረፉ ኣካላት ቀልጢፎም ክመልሱ ንጽውዕ ኢሎም ነይሮም እቶም ፕሬዚዳንት ትክልል እንተዘይኮይኑ ድማ ብሓይሊ ክንመልሶ ኢና ኢሎም ብምውሳኽ ሓይልታት ሰራዊት ፌደራል ፍናኖም ክቢሉ ዘሎ ዝመስል መራሕቲ ክልል ኣምሓራ እውን ክምህ ከም ዘይብሉ ካብ ምርኣይ ኣይበኸሩን ፕሬዚዳንት ክልል ኣምሓራ ዝኾኑ ኣገኘሁ ተሻገር ብሕወሓት ክመጽእ ንዝኽእል መጥቃዕቲ ንምምካት ህዝቢ ዓቕሙ ከበርክት ይጽውዑ ኣለዉ እቲ ኩናት ሞትን ህይወትን ክኸውን ምዃኑ ድማ ሓቢሮም ኣለዉ يقنلنا أبراهام كم أنقبرة سمعتنا تكتاتل وزلكم راديو دمز أمريكا إم سعيبو زغرب مدب مس أول أمرارحة من قصة تقراين وهاب قال مأخلاي كوماند تقراي أتوقيتات شورة داز تقبرة لا على محتاج تمالي أبسمح لالف قدام يكفالو من قصة فيدرال نزا أوجو بينا ومقرات تزعبو سيحبو حوات دما بعال شوعات تنطبي كفت سامو يقبأ زبالهم قدما خونات أغميدو نيرو كابهم حدا حيلتات أمحارا يوزو زباليو كل المنقص أمحارا دما والقايت ساقدي خونا رايا حزب أمحاران 30 عامات زحاتو زنبرا حتو مننت وسننيو سلاز خونا زحاتو نقر كنكفل دلواتينا خبلو نبيعو تزاريبهم إذا خميخم تسمعوا نزبل حتونا ملس يوم بمقنع الساعات أقواريتنا يونيرنا كابتز تقارصة لو مخاطليو زوم حرام حسانات مدفر زدتات مقتل مثل ناي هاجر طلع خوينها عد مورال نبرة مزرعة تحز نقر اللويلي أمن وإحنا قبار محاري سير نبر بسقراوة وسلام مسحوات وسلام كنبر بدل محاري وشوف أسيرنا وانت هالجيت قبل من قصة أسير قبل أو قتلت ديثات أو قتلت سنة صورة غيرنا هنسرحنا بدو شفات اليوم أو لعلي سنات تقراي أو لعلي نبرة تقراي أو لعلي حفظة تقراي أو لعلي هزو تقراي سكات خوين والقصر لهنا كل يغلن بحيني ريفرس كنقورينا حتى اليوم حقا ما نسأله عقمي صلاتنا مدخاميو علامانا أدلاين تخوينو سقاب إرترانا محاران كنبز إحنا خيلينا خبلو نروي ترساب زهابكم وق على محتات تزاربكم نيركم من البات توم حوحات زغمت النت بتات زي فتصم وخوينوم حوحات بحقي نابتم كبابتات كبت صحدي خون من قستنا مغيار تلمن لكم دو من قست مغيار هزوي من قست خير زغبو اسمراني مخاد بعد دراي متاو ساراني متاو دقيقة يقولنا أو زي كير قول خلالو ما هزو تقراي سقعات يقول المحنتات تفتعد هزو تقراي عزقوب أقل مسكرك نمقوار أدفع مخاد اللي تغوين خنقولو إنا بناي سياسة فورك دقيت بسترقاقت وحسنت ذلو سلام كله أي خلال بناي دقيت زرقاقت وحسنت ذلو سلام كله أي خلال هذه إيرترا من قسنا مغيار إيرترا محتاج صرحنا إيرترا يعني أسمرا سرايتنا تو دقيتو يولان إيه سياسة فورك إيه هزو تقراي سقعات يقول المحنتات نمرقات داخل الخوانة يقول سقول خلاصيتنا هذا سمرا لايقبا including wish إيرترا سقعات يقول نقر نسرا لايقبا ما يزلنا وحسنة ذلو هلونا نمرقات داخل كل عين سقول خلاصيتنا دحري نبل
ኩሉ መሬት ትግራይ ዝበሃል ኣብ ቁጥጥርኩም ድሕሪ ምእታውኩም ምስ መንግስቲ ኤርትራን ምስ መንግስቲ ፌደራል ከመይ ንምንባር ክትሓስቡ እንታይ እቅድኩም ብድሕሪኡ እንታይ ትትልሙ ዘሎ እዚ ኩናት ድሕሪ ምውናን መሬት ትግራይ ድሕሪ መረጋጋጽ ሰላም ክኸውን ዝብል ወይ ከዓ ናብ ዘተኽን መጺና ዝብል ትልምለኩም ዶ ሕና ትግራይ ሓራህኑ ጻለና ህዝና ቆሲም ክነብር ከለሎ ድሕሪኡ ናይ ትግራይ ነጻሊ ዕድል እንታይ ክኸውን ዝብል ብህዝቡ ዝውሰን እዩ ንሕና ናይ ኢትዮጵያ ኣካል ኢና ክሳብ ሕዚ ማለት እዩ ዋላ ሃገር ከም ሃገር ዘመሓደር መንግስቲ ምስ ፀላእ ኮይኑ ህዝቢ ትግራይ ከም ፀላኢ ከጥፍኦ ዝካሎ ኩሉ ተገበረ ሕዚ እውን ዝኾነ ይኹን ቀጻሊ ናይ ህዝቢ ትግራይ ዕድል ዝውሰን ብህዝቢ ትግራይ እቲ ብደሙ ዘረጋግጾ መሰንዓል ውሳነ ክረጋግጽ ከለሎ ትግራይ በቃ ፌደሬሽን ሓድገለኹ ግደብለሎ ነገር ክህሉ ይኽእል እዛ ሃገር እዚኣ ምህናት ህዝቢ ትግራይ ዓብዪ ኣስተዋፅኦ ገይሩ እዩ ድርሻኡ ዘይወስደሉ ፍትሕ ክህሉ ይኽእል ኣነ ትፍትሕ ብሕታዊ መማረፂ ድዩ ኣይ መማረፅን ህዝቢ ትግራይ ንግደፈሉ ግን ብዋናነት ግን ዝኾን እንተኮይኑ ኣብዚ ሃገር ሃፍቲ ኣለና ጥጥረናይ ሃፍቲ ኣለና ኣም ዝመረራ በዓል ሓዳር ወይ ዝመረሮ በዓል ሓዳር ሻንጣን ሒዝና ንወፀሉ ምክንያት ክህሉ ኣይኽእልን ዝኾነ ይኹን መጻኢ ዕድልና ብህዝቢ ናይ ህዝቢ ውሳነ ዘረጋግጽ ኮይኑ ፍትሕ እውን እንተልዩ ግን ብሕጋዊ መንገድን ድርሻና ንወሲድና ንገብሮ ምዃኑ ክፍለጥ ከሎ መንግስቲ ኤርትራ ይኹን መንግስቲ ኣብይ ኣሕመድ ንሰላምና ውሕስነት ብዝህብ መንገዲ ናይ ምንባር ሸውሃት ኣለዎም ኢሉ ይኣምን ግን ኣለና ዝብሉ ተኮይኖም ዘይተሰማምዐሉ ምክንያት የለን እዚ ብሓቂ ክትግበር ዘይኽእል ካሊእ ጉዳይ ኣብይ ሰራዊቱ ከም ዝበልኩ ናይ ፌደራል ሰራዊት ዝበሃል ብውሳነ ዝኾነ መልክዑ ዓንዲ ክሕቁ ሰይርና የለና ገና ሕዚ እውን ዘይተኣርነዋ ነገራት ኣለዋ ንሰን ብደንቢ ኣድሬስ ክንገብረ ኢና ተስፋፍሓቲ ሓይልታት ኣምሓራ ሕዚ እውን ፈኸላን ጃህላን ደው ይበሉን ህዝቢ ግጫው ብዙሕ እንቅስቃሴታት ገብረሎ ንሆን ኣገሶም ኢና መንግስቲ ሻዕብያ ሕዚ እውን መሬትና ወሪሩ እዩ ዝርከብ ስለዚ መንግስቲ ሻዕብያ ስጋት ኮይኑ ዘይቀፅለሉ ኩነታት ነፍስታት ዘኽእል ስራሕ እውን ያው ዝወሰዶ ግዜ ውሰድ ከምኡ ምግባርና ይተርፍን ንሰላም ክበሃል ግን ዋና ሕምሕስነት ክህልዎ ሰላም ህዝብና ህልውና ህዝብና እዩ ማተር ዝገብር ነዚ ክበሃል ዝግበር ዝኾነ ይኹን ድርድር ተድልዩ ግን ዋላ ምስ ሰይጣን ንገብሮ ኢና ማለት እዩ እዚ ዘለዓል ኩሉ ምክንያት ምክትል ቀዳማይ ሚኒስትር ኣቶ ደመቀ መኮንን ምስ ዲፕሎማሰኛታት ዓለም ኣብ ኣዲስ ኣበባ ኣብ ዝገበርዎ ዘተ ንሕወሓት ሓዊሱ ዘተ ክነካይድ ሮልማፕ ኣውፂና ኣለና ተዳልዩሎ ድሕሪ መረፃ ዓላዊ ምስ ኮነ ናብኡ ክንኣቱ ኢና ኢሎም ብፍላይ ግን ንሶም ሕወሓት ዝብልዎም ብሰላማዊ መገዲ ንምዝታይ ተዳለዉ ናይ ሕወሓት ኣካላት ኣለዉ ኢሎም እዮም ዘልዕልዎ እሞ ትፈልጥዎ ነገር ኣሎ ዶ ብዚ ደመቀ ይኹን ኣብይ ምስ ገለ ይበር ምስ ገለ ይዛረብ ክብሉ ሞራል መሰረት ይብለውን ዓቕሙን ይብለውን ሶነ ህልውናኦም ክብሉ መጨረሻ ስልጣኖም ከርሕሉ ክብሉ በቃ ቀድሞም ቢሆን ከነዚህ ጋር እኮ ችግር አልነበረብንም ዝብል ከም ዝኣቱ ምንም የተጠራጠረ ኣነ ስለዚ ብዓቕምና ሓይል ህዝቢ ትግራይ ዝረጋገጽ ኩነታት ይኸውን ምንም ኣብኡ ጥርጣረ የብለን እስኪ ዶክተር ደብረጽዮን ናብ ዝተዛረብዎ ክመልሰካዮም እሞ ኩሉ ሰብ ተዓሊሙ ተዓጢቑ ድልው ክኸውን ኣለዎ ክብሉ ተዛሪቦም ነይሮም ቀጻልነት ዘለዎ ክትዕልሙ ኢኹም ማለት ድዩ ዋላስ እንታይ ማለቶም ደብረጽዮን ዝቐመጦ ህዝቢ ትግራይ እንተዘይዓጢቑ ቀጻል ብዝኾነ መንገዲ ምድላው እንተዘይገይሩ ዘይድቅሱሉ ሓይልታት ምህላዎም ከም ዓሌት ከፅንትዎ ንሕሪፍ ዘይብለሱ ሓይልታት ምህላዎም ተግባር ተረጋግፀሎ ስለዚ እዞም ዘይድቅሱሉ ሓይልታት እስካዕ ኣለዉ ህልውናና ብውዳበና ብናይ ህዝብና መንእሰይና ጉልበት ክረጋገፅ ዝብል ጠንካራ እምነት ኣለና ህዝቢ ትግራይ ውሕስነት ክህልዎ ተኮይኑ ህልውንኡ ኣብ ኢዱ ኣብ ጉልበት እዩስ ኣብ ምዕላሙ ኣብ ምዕጣቑ እዩ ስለዚ ክቕፅል እዩ ህዝቢ ትግራይ ክዕጠቕ ክእል ኣሎ ገና ዝተወደአ ነገር የለን ትግራይ ከም ትስዕር ኣረጋጊፃ እያ ምንም ዘጠራጠር ነገር የብለን ዓወትና ምሉእ ኮይኑ ክቕፅል ግን ህልውናና ቀፃልነት ክህልዎ ግን ከምቲ ዶክተር ደብረጽዮን ዝበሎ ህልውናና ውሕስነት ክህልዎም ናይ ምግባር ጉዳይ እዩ ትክክለኛ ፃውዒት እዩ መንእሰይና እውን ናብ ተዕሊሙ ይሕዝ ኣሎ እዚ ሬድዮ ድምፂ ኣሜሪካ እዩ ሬድዮ ድምፂ ኣሜሪካ ኣገልግሎት ትግርኛ ብትሽዓተ